سلام تኸታተልቲ ማኪ ሚድያ ለማዓንቲ ሒዘልኩም ቀሪበ ዘለኹ ዛንታ ስለቶም ኣብ ገዛ ተዓጽዮም ቅርሺ ዝረኽቡ ፍቁራት እየ ምኽንያት መንገዲ ቅርሺ መርከቢኦም እንታይ ምዃኑ ንኽትፈልጡ እቲ ዛንታ ከቕርበልኩም እየ ሰናይ ምክትታል እዞም ፍቁራት ስርሖም እንታይ ምዃኑ ክፈልጥ ኣይከኣልኩን ንብዙሕ ዓመታት ንብዙሕ ሰዓታት ብስልክ ከም ዘዋግዑ ይርኢ ነይረ ይኹን ዳ እምበር እቶም ብስልክ ዘዋግዑዎም ሰባት ብዝተፈላለየ ሹም እዮም ዝጽውዕዎም እዚ ማለት ምስተፈላለየ ሰባት ብዝተፈላለየ ሹም እዮም ዝፋለጡ ነይሮም ሄለን ኣብ ኣፍ ደገ ገዝኣ ኮፍ ኢላ እንትተዋግዕ ፍቕረይ ዝብል ቃል ትጥቀም ነይራ በዚ ኩነታት ይግረም ነይረ ምኽንያቱ ናታ ፍቕራ ኣፍቃሪኣ ኣብ ገዛ ውሽጡ ዘሎ ምስ መንያ ፍቕረይ ትበሃሃል ክብል ክሓስብ ጀመርኩ ግና ኣፍቃሪኣ ናሆም እውን ካብኣ ዝፍለይ ነበረን ንሱ እውን ብስልኪ ብቪድዮ ኮል ተደዋዊሉ እንከዕልል ፍቕረይ ኣብ ገዛ ኣለኹ ምስታ ምንኣስ ሓፍተይ ይብል ነበረ በዚ መሰረት እውን ምስ ብዙሓት ሰባት ፍቕረይ እናበሉ ክልቲኦም ፍቁራት ይዋግዑ ነበሩ ናብታ ዝነብሩላ ገዝኦም ሰብ ከኣትዎ ይደልዩን በዚ ምኽንያት እውን ናብቲ ገዝኦም ከኣቱ ስለ ዘይክእል ኣብ ደገ ኮይነ ይሪኦም እምበር ብምንታይ ቅርሺ መነባብሮ ከም ዝገብሩ ዝፈልጦ ነገር የለን በዚ ኩነታቶም ብዙሓት ሓሳባት ናብ ርእሰይ ክመላለሱ ጀመሩ ብቪድዮ ኮል ከዋግዑ ተለው ዘዋግዑዎም ሰባት ዕድሚኦም ድፍእ ዘበለዩ ስለ ኩነታቶም ከጻሪ ምስኡ ክቀራረብ ኣብ ዝጀመርኩሉ እዋን ናብ ገዝኦም ከኣቱ ፈቃዱለይ ኩሉ ሻብ ኣብ ኮምፒተር ቅድሚት ኮፍ ኢሉ እንትጽሓሓፍ የስተውዕሎ ነይረ ብድሕሪቱ ኮይነ ዝጽሓሓፎም መልእኽትታት ከንብብ ጀመርኩ እዞም ፍቁራት እዚኦም መንገዲ ቅርሺ መርከቢኦም ምስተፈላለየ ነበርቲ ስደት ዝተፈላለዩ መልእኽቲ ናተጽሓሓፉ ካብኣቶም ቅርሺ እዮም ዝረኽቡ ነዚ ነገር ክልቲኦም ፍቁራት ተዘራሪቦም ከም ስራሕ እዮም ቆፂሮሞ ብመንገዲ ፌስቡክ ተፋሊጦም ዝተፈላለዩ ዘእመኑ መልእኽትታት ናተጽሓሓፉ ነቲ ኣብ ስደት ዘሎ ሰብ ብፍቅሪ ናጽመዱ ቅርሺ ናተቐበሉ መነባብሮኦም ክመርሑ ስርሐይ ኢሎም ሓዝዎ እዚ ነገር ክልቲኦም ፍቁራት ተዘራሪቦም ዝገብርዎ ተኾነ ዋላ ሓደ ግዜ ግና ናይ ቅንኢ መንፈስ እናተሰምዖም ይጨኻጨኹ እዚ ነገር እዚ ሓደ ግዜ እንተነበረ ዋላ ሕዚ ግን እናገደደ መብዛሕትኡ ግዜ ዝጨኻጨኹሉን ዝበኣሱሉን ምኽንያት ኮነ ብኸምዚ መንገዲ ህይወቶም እናመርሑ ተለው ሓደ ግዜ ዓብይ ባእሲ ገበሩ ኣፍቃሪቱ ኣብ ዝበለ ድምፂ ንምንታይ ኢኻ ምስ ብዙሓት ናዋጋዕኻ ቅርሽና ተቐበልካ ተለኻ ግና ምስኣ ብዝተፈለየ ተዋግዕን ትስሕቕን ድማ ሕልፍ ሓሊፉካስ ክመጽእ ደልየለኹ እንትትብለካ ክንዲ ምፍራሕስ ብጣዕሚ ተሓጒስካ እንታይ ኢኻ ትኾን ዘለኻ ኣነ ንስኻንኮ ስራሕ ኢና ንሰርሕ ዘለና እምበር ኣፍቃሪ ኮናን ንደሊ ዘለና ኣነ ኣፍቃሪትካ ምዃነይ ትርስዖ ኣለኻ ሓቀይ ክትብል ምስተዛረበት እዚ ዘረባ ነቲ ዝጠርጠርክዎ ነገር ዝገደደ ንኽጠራጠር ገበረኒ እዞም ሰባት ንብዙሕ ግዜ ብዙሕ ሻብ ስልኪ ቁፅሮም ዝቀያይሩ እዮም ነይሮም ኣነ ግና ጎረቤቶም ስለ ዝነበርኩ ንዕኦም ክረክብ ዝሽገር ኣይነበርኩን እታ ኣፍቃሪቱ ሴምካርዳ ኢስራ ግዜ ሰይራ እንተትድብሪ ይሪኣ ነይረ ገዝኦም ጎኒ ገዛይ ስለ ዝኾነ ዘዋግዕዎ ኩሉ ዘረባ ናብ ናተይ ገዛ ይስማዕ እዩ ሓደ መዓልቲ ከምዚ ክትብል ሰማዕኽዋ ሓደ ብፌስቡክ ተዋግዖ ወዲ ብዙሕ ቅርሺ ዝለእኸላ ዝነበረ ንኽምርዓዋ ንዓኣ ተይተዛረባ ንሳ ናብ ዘለቶ ዓዲ ከም ዝመፀ ሰፕራይዝ ክገብራ ተይተዛረባ ምንፁ ተዛረባ እዚ ነገር ነታ ኣፍቃሪኣ ምስ ተዛረበቶ
سيم كاردا نخت دبري أفكاري أنا جرامو نساون سيم كاردا سيرا دربيتو إذا كله زواجعو أبقى زي كوينية زسمع زلخو بخمس ملكة معلتات كتسألو حدا معلتي بسلكنا واقعات اللو هيلن مسؤنا برات كلتي فقرات زي كونوس أحواتنا نابلو يوم نبي فيسبوك سفالت ووساب ززاربو سلكنا واقعة بزي شما نفكاريتو روينا حفتين نابلا بفيديو كول نتاز دولتلو بمنقد فيسبوك سفلتا نفكاريتو كم حفتو جيرو النفالت أتلو هندبت أنا نابقز أتخو دحري قروب سلك موقعهم نعين خأمنو بزحات حسوت كحسو جمرو أنا سرحهم كيفلت ألون فرحو أنا ون كم زي فلت كخوينا دس بحالمو نساتهم ديوم كرشي زحقزوخم كبل تأيكوهم أو مبزحتي حزوتنا أبعد وزائي سلازنبرو يحقزونا يوم إلو نقرات كشفافن جمرا أبت غزا بزوحيت أنحقون وزئين غزا يمرحقو كناتاتهم كريموني أبت كل شاب استفتأرا كلو استحفلو دياري إنا تقرمكو استفتأرا كلو صحفكو كناتاتهم كلو نخفلت مسقوم بتعمي قرارب جميرة بزي تكباراتهم إنا قرماني نعاقاتهم معزاب سرحي جيرا حيزايو قنا أزون فقرات كسمع معي كعالون انتي سارحو انتي سحارو ولا قوا كرشن تراخبو متجخج أخقنا كقوارج أي كعالون بزي متأممانوم دما نسا توزيا أبي نيركي نسو توزي دما أبي نيركا زبل حتو كتجخج أخوام جمرا بتدقاقامي نقابرون منابرون سلنا حيوات أطلئني كتبل أبقى زي كوينة يسمعني حدا معلت نسا كالي ودي تراخيبا أما نقد سلازرقيا بتعم تناددا أبقى زي خفيلو تأنحا لك أمس مزقات مسما نيرك خبل أفتقت ألا زم فتقات بتعم عبيو بأس خوينون توقعا ويبالات أنا ون ناب كيدا كجلاجل تلغو أولي عليك كالي ودي كبل تزاربا دحز معلتي إزوم كلت فقرات كسمع معو سلازي كالو تفلاليو إزح معصرهم كسام مفللاي نخبز خوجيروهم إز تاريك نابزخ قرب زقابر كلو مخنات أب عدو وزأزلخم سوات بفقرة تتاليكم كرش تلقخو أيتسأننيخم بمواليو نمنتاي بأكال زيت فلتقو مننتو بدنبي أزريخم زيت فلتقو سب بزح قرشنا لأخكم نزي يفكركم بمفكر كم تتاللو زلخم كرشي بملأخ فقرن زبلو نيتقمي هوات كم تنبرو زلخم كنتينايخم تفلتقو أزي حزالكم قريبا زنبركو تاريك عب حقኛ زانتا ዝተመርኮሰዩ ሰላም ተኸታተልቲ ማይክ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእይቶ እንተዳኣሐሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትከድፉለይ ትኽእሉ ኢኹም ነስ ቻናል ሓደሽቲ እንድሕር ዳኣሐሊኩም ሳብስክራይብ ገርዎ ላይክ ሼር ከይትረስዕዎ ይቐኒለይ